ወላዲቱ ንፕሬዚዳንት ኢሳያስ ኣፈወርቂ ዓሪፈን ኣብ ዝበሃል ዘሎ ዜና ብዙሓት በዚ ጉዳይ እዚ ይዘራረቡ ኣለዉ። ግን ምስኡ ኣተሓሒዞም ንእግረ መንገዲ ግዲኡ ካብ ውሽጢ ኤርትራ መፂኡ ኣሎ ዝተባሃለ ሓበሬታ ኣሎ። ካብ ውሽጢ ማለት እዩ፣ ካብ ኣስመራ ከተማ ዝተቐረፀ ቪድዮ፣ ከምኡ እውን ካብ ውሽጢ ትግራይ ዝመፀ ቪድዮ ኣሎ። ክልተ ቪድዮታት እዮም ከካብ ከባቢኡ መፂኦም ዘለዎ ማለት እዩ። ሓደ ካብ ኤርትራ ኣስመራ፣ ሓደ ካብ ትግራይ። ክልቲኦም ከዓ ኣዝዮም ዝገርሙ ጉዳይ እዮም ሒዞም መፂኦም ዘለዉ። እቲ ሓደ ብዛዕባ ኩነታት ህዝብን ሃለዋትን እዩ፣ እቲ ሓደ ከዓ ብዛዕባ ስርቂ ዝተተሓዘ እዩ። ምስኡ ዝተተሓሒዙ ሓደ ሓውና ፊልሞን ዝተባሃለ ካሜራማን ኣበይ ከም ዝተኣሰረ ዘይፍለጥ ማለት እዩ፣ ዘጥፍእዎ ወይ ከዓ ዝጨወይዎ ነይሩ ሓቀይ ተባሂሉ። ብዛዕባ ፊልሞን እውን ገለ ወግዒ ሒዘልኩም መፂአ ኣለኹ ማለት እዩ። ሎማዓንቲ ሓድሽ ጉዳይ እዩ። ናይቲ ለምቅነ ኢንተርቪው ዝተገብረ፣ ብፍላይ ከዓ ብጀነራል ፃድቃን ወዘተ ዝግበር ዘሎን ካልኦት ኣብ ሓራ መሬት ዘለዉ ንምንታይ ንህዝቢ የለዓለልና ኣንጻርና ሲዩ ውድብ ህወሓት ክቐትልኹም እዮም እናበሉ ንራያን ከባቢኡን ንተንቤንን ከምዚ ክገብሩኹም እዮም እናበሉ እው የብልዎም ኣለዉ። ንሕና ግን ከምኡ ንገብር ኢና ዝዓይነቱ መግለፂ ከዓ ይህቡ ኣለዎ ማለት እዩ ካብ ውሽጢ እዩ። ናይ ሎማዓንቲ ቪድዮ ጠቕላላ ብዛዕባ ምፍታሕ ኪሮስ ኣስፋ እውን ሓዊሱ ኣብ ውሽጡ ዝሓዘ ስለ ዝኾነ ኩልኹም ክትሰምዕዎ ኣገዳሲ ዝኾነ ቪድዮ ኢለ እየ ዝግምት ማለት እዩ። ግን ነዚ ቻናል እዚ ሓደሽቲ ስለ ዝኾንኩም እንተኮይንኩም ማለት እዩ ኩሉ ግዜ ሳብስክራይብ ብምግባር ስለ ትጀምሩ ብጣዕሚ እየ ዘመስግን። እቲ ካልኣይ ርእይቶ ግን ብዙሓት ሲ ተምሃራይ ቀላሚኖ ምዃነይ ኣይትፈልጡን ነይርኩም ይመስለኒ። ሳምሶን ቀለታ ብዛዕባ ሃገርካ እንተትዛረብ ጽቡቕ ነይሩ ዝብል ጉዳይ እዩ ተዛሪቡኒ ማለት እዩ። ሳምሶን ሓወይ ብጣዕሚ ይቐኒየለይ፣ ክብረት ይሃበለይ። ኦፍኮርስ ብዛዕባ ዝኾነ ክዛረብ እየ፣ ግን ንBBC ንCNN ብዛዕባ ሃገርኩም ተዛረቡ ገለ እናበልካ ዘይተዛረብካዮ ምስ ኣባይ ክትኮን ከለኻስ ሓይልካ ከመይ እዩ እቲ ጉዳይ ማለት እዩ። ኦፍኮርስ ብዛዕባ ሃገርካ ምዝራብ ጽቡቕ እንድዩ፣ ዘይዛረብ ኮይነ ዘይኮነ ኩሉ ግዜ እየ ዝዛረብ ማለት እዩ። ሶ ብዛዕባ ሃገርካ ክትብል ከለኻስ ኣነስ ብዛዕባ ሃገረይ ጥራሕ ተሰሚዐ እየ ብዛዕባ ሃገረይ ክዛረብ ዝኽእል፣ ብዛዕባ ዝሰማዕኹ እየ ዝዛረብ ዘለኹ ማለት እዩ። ኣብ ዘይግባእካ ኣይትእቶ፣ it's obviously ትኽክል፣ ግን እዚ ከዓ ትንተና ስለ ዝኾነ ናተይ ርእይቶ እምበር ናተይ ውሳነ ኣይኮነን ማለት እዩ። ብሓፂሩ ሕፅር ኣቢለ ክነግረካ ኢለ እየ። ቅፅል ኣቢሎም ግን ብዙሓት ሰባት ዝሃቡኒ ርእይቶ ሽደን ቅኑዕ ዳኛ እንድየ ኢለካ ካብ መጀመርታ ምስ ሰማዕኹዋ ቀፅለሉ፣ ዕድመን ጥዕናን ይሃብካ ብሩኸይ ኢላትኒ ኣላ ንግሻ ተስፋይ ማለት እዩ። ብጣዕሚ ክብረት ይሃበለይ፣ ይቐኒየለይ ንግሻ ሓፍተይ። እልልታ 70 ዌልካም ኤገይን መፂኣ ኣላ ማለት እዩ። ሽደን ካብቲ ዘድንቐካ ፃዕዳ ፃዕዳ ስለ ትዛረብ፣ ብፍላይ ኣብ ደለይቲ ፍትሒ ትትንትኖ ካባና ንላዕሊ እቲ ሓቂ ቶግ ቶግ ተብላ። ቀፅላ፣ እዝንና ደጊፍካ ስምዓና ደኣ እያ። ከምኣ ማለት እዩ፣ እዚኣ ትፈትያታ ኣላ ማለት እዩ። እልልታ ሓፍተይ ይቐኒየለይ። ምሕረት ጸጋይ እምበር ቀላሚኖ ክትብል ገሊጻቶ ኣላ ማለት እዩ። ቀላሚኖ። ወልደ ሰንበት ገብረ ህይወት እምበር ተምሃራይ ቀላሚኖ፣ ንፉዕ ተምሃራይ፣ ቀጽል፣ ሓቂ ሓቁ ግለጾ ክብል ገሊጹለይ ኣሎ። ሞስሞስ 4020 ኣጆኻ ኣብ ጎንና ኣለና ኤርትራውያን ኢሉ ኣሎ ማለት እዩ። ሞስሞስ ብጣዕሚ ይቐኒየለይ፣ ክብረት ይሃበለይ። ርእይቶታትኩም ኩሉ ግዜ ብጣዕሚ እዮም ደስ ዝብሉኒ ማለት እዩ። ንኩልኹም ብጣዕሚ እየ ዘመስግን። ሳብስክራይብ ንትገብሩ ይኹኑ ርእይቶ ንትጽሕፉለይ ብምልእኹም much love and much respect, thank you by the way ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ክኸይድ እየ። ኣብዛ ጉዳይ እዚኣ ሲ ዝኾነት ዘረባ ዘላ መሲላ ተሰሚዓትኒ እሞ በዚኣ ክንጅምር ኢና ማለት እዩ። ግርም፣ እታ ቀዳመይቲ ቪድዮ ዘለናዮ ሾው ዝብል ቆሪፁ ዝለኣኸ እያ ማለት እዩ። ንኣበራትና ንሃድሞም ዶ ንገጥሞም መደብ ምስ ኣቶ ዮናስ ኣሸብር ዝብል እዩ። ኣቶ ዮናስ ኣሸብር እንታይ ዝብል ፅሑፍ እዩ ፅሒፉ ዘሎ ክንሰምዖ ኢና። ንቐደም ግን ካብዚ ቪድዮ ንበገስ። ዝተረጋግአ መንፈስ ሰላም ኢሉና። ብፖለቲካ ተፈላሊና ንነቓቐፍ ዝነበረ እስኪ ከም ብሓድሽ ከምፅኦ ማለት እዩ። ከም ብሓድሽ ከስምዓኩም መሊሰ። ሰልጠነ ግርማይ ከምዚ ኢሉ ነይሩ። ሎሚ ድሕሪ ውሱን ደቃይቕ ብ20,000 ብር ብወሓስ ክወፅእ እዩ። ኣፕዴት ብዛዕባ ኪሮስ ኣስፍሃ ኢሉ። እቶም ገለገለ ሰባት ከዓ ማለት እዩ ነዚ ርእይቶ ማለት ናይ ሰልጠነ ዘረባ ከም ዘለዎ እዩ። ክፍለ ከተማ ፖሊስ መምርያ ኣዲስ ኣበባ ኪሮስ ኣስፍሃ ኣብቲ ዝተጠርጠረሉ ጉዳይ ብወሓስ ክልቀቕን ብ20,000 ብር ከዓ ክልቀቕ ከም ምዃኑን ማለት እዩ። እቲ ፎርማሊቲ ስለ ዘማልአ ተጠርጣሪ ሎማዓንቲ ካብ እሱር ክልቀቕ ምዃኑ ናይ ኣዲስ ኣበባ ክፍለ ከተማ መደበኛ ፍርዲ ቤት ማለት እዩ ለሚ ኩራ ምድብ ችሎት እዩ ኣዝዩ ዘሎ። ብሩክታዊት ሰብሃቱ ዝተባህለት ዳይና ጽሒፋ ኣላ ማለት እዩ። ነዚ ጉዳይ እዚ ኣመልኪቶም እዮም ዝዛረቡ ዘለዉ ብዙሓት ሰባት። እስኪ ገለ ሰልጠነ እኮ ኣይሓልየሉን ገለ መለ ሓልየሉ ይኮነን ገለ ዝበለ ካበይ ኢኻ ኣምፂኻዮ ዝበሃል፣ ካበይ ኢኻ ኣምፂኻዮ ዝኣምን ክትሓፍረሉ ይግባእ። ስለዚ ኪሮስ ማዕረ ይብፃሕና። ፖለቲካዊ ጠማምታና ድርኢቶና ክፈላለ ክእል፣ ኣወዳድባና ክፈላለ ክእል። ንኪሮስ ትማሊ ከይደ ብኣካል ረኺበ እቲ እስር ቤት ምስ ኮይነ ረኪብዮ። ናይስ። ከመይ ኣሎ ሞ? ኣብ ፅቡቅ መንፈስ፣ ኣብ ፅቡቅ ርግኣት፣ በቃ ፅቡቅ ነገር እየ ተዓዚበ። ኣብ እስር ቤት ዘለዉ ናይ መስልን፣ በቃ ብተረጋግአ ኩነታት፣ ፍሕሽው ገፅ ፍሽኽሽኽ እናበለ ብዝተረጋግአ መንፈስ ሰላም ኢሉና። ብፖለቲካ ተፈላለና ንነቃቐፍ ዝነበርና ከማን ኣይመስልን እቲ ርክብና። ብስነ ስርዓት ኢና ተሓቋቂፍና ሰላም ተባሂልና። ዋላ እቲ ኣብቲ እስር ቤት ዝረእኽዎ ኩነታት ንባዕሉ ዘሰክፍ ነገር ኣይኮነን። ፅቡቅ ዝኾነ መንፈስ እየ ተዓዚበ። ፅቡቅ ተራኺብና ኣዕሊልና ኢና። ልክዕ ከምቲ ንሳቶም ዝበሉኒ ግን እንታይ ምልከተካ ባዕለቶም ኣለውን ግን ኣይበለንን። ብፅቡቅ መንፈስ ተራኺብና ኢና ኣዕሊልና ማለት እዩ። ፅቡቅ። ስለዚ ብሓፂሩ ሲ ከይዱ ጠይቅዎ። ኣብ ዝሓለፈ እውን ፖስት ገይሩ ነይሩ እዚ መንእሰይ እዚ ማለት እዩ። ፖስት ገይሩ ኣብ ፅቡቅ ኩነታት ከም ዝርከብ እውን ሓቢሩ። ሕጂ እውን ብተመሳሳሊ ክወፅእ ይበሃል ኣሎ። መን የርድእ ዝቐበረ ስለ ዝኾነ ኪሮስ ምስ ወፀ ምስ እዚ ሓውና እንታይ ኣውጊዖም ዝብል እውን ክዛረበና ይኸውን ኢለ ይግምት። ወይ ከመስግኖ እዩ ወይ ክንእዶ እዩ ወይ ከዓ ክነቕፎ እዩ ማለት እዩ። እንተዘይኮይኑ ግን መብዛሕትኡ ግዜ ሓደ ሓደ ከምቲ ዝሪኦ ኣነ ኩሉ ግዜ ዝዕዘቦ እከለ ተኣሲሩ እከለ ክሪኦ የብሉን ገለ ዝበሃል ኣሎ። ሕልና ዘለዎ ሰብ እንተረኣዮ ከይዱ እንተሓተተ እንተጠየቐ ማለት ኣፈላላይና እኮ ናይ ዝርርብ እዩ ናይ ፖለቲክስ እዩ። ብከምዚ ገይረ እንድሕር ደኣ ከይደ ግን ክዛረቦ እየ ኢሉ እንተኣሚኑ ሓደ ሰብ እንተጠይቆ እንታይ ይነብሩ ነይርዎ ዋላ ሓንቲ ብዙሕ ነገር ኣይነበሮን። ይቕሬታ ምባል ኣነ ክጀምረልኩም እንተሓፊርኩም መልእኽቲ ይቕሬታ ናብ ኣቶ ጥዑም ዝጊ ጣዕመ። ቅድሚ ገለ ኣዋርሕ ተፈታዊ ቶክሾው ዝተባህለ ሚድያ ህግደፍ ምዃንካ ዝገልጽ ጭብጢ ካብ ኢትዮጵያ ከም ዝረኸበ ብምእዋጅ ህግደፍ ስለ ዝኾነ ኢሉ ኣውጁ ነይሩ። በቲ ሽዑ ግዜ ካልኦት ከዓ ንዕኡ ዝሕግዙ ማለት እዩ ምስ ህግደፍ ምዃንካ መስኪረን። ንወናኒ ተፈታዊ ቶክሾው ድማ ካብ ኢድ ሞሳድ ተምልጥ ነገር የላን ብምባል እውን ኣሞጊስናያ ነርና እዮም ዝብሉ እዩ ዝብል ማለት እዩ። ዮናስ ኣሸብር እዩ ሽዑ ዝዛረብ ማለት እዩ ብዛዕባ እዚ ጉዳይ እዚ። ሕጂ ግን ከም ዝበልናዮ እንድሕር ደኣ ኮይኑ ካብ ውሽጢ መጨጭ ዝበሃል ምስጋና ይግብኦ። ነዚ ጉዳይ እዚ ሓሶት ምዃኑ ኣቃሊዕዎ ኣሎ። እምበኣር ምሕሳው ጥራይ ዘይኮነ ንሓሶትን ዋናኣን ምእማን እውን ሕማቕ እዩ። ኣብ ደንበ ተቃውሞ እዩ ሓሶት እውን ሓሳውን ዝኽበር እምበር ኣብ ጥዑይን ውርዙይን ሕብረተሰብ ሓሶት ነብሪ እዩ ወዘተ ዝብል ጥዑም ዝግሲ፣ ማለት ሰላለ ኣይኮነን፣ ተቃላሲኡ ገለ ወዘተ ዝብል እዩ ማለት እዩ። ጥዑም ዝጊ ሰላልን ተቃላስን ዝኾነሉ ባዕሉ ካብ ኣዘራርባታቱ ካብ ውሽጣዊ ዝነበረ፣ ኣረኣእያታቱ ኣጠማምታታቱ ስሕተታት ካብ ዘለዎ እዩ ማለት እዩ። ክቃለሱ እንድሕር ዳ ኣሕዋቱ መፂኦም ምስቶም ዝመፁ ኣሕዋቱ ንክቃለስ እዩ ምድላው ክውድእ ነይርዎ እምበር፣ ኤጌንስ ናታቶም ክኸዳ ኣይነበሮን። እታ ፌል ዝገበራ ኣብኣያ ብድሕሪኡ ግን ተኣሪሙላ ዲኾን ኣበይ ኩነታት ይርከብ ጥዑም ዝጊ ኣይፍለጥን ማለት እዩ። በቲ ሽዑ እዋን፣ ዘፍርሕ ዘይብሉ ተነይሩ እውን ናብ ከምዚ ዓይነት ላዕልን ታሕትን የማእተወ ነይሩ። ምህዳም ዶ ገለገለ ዳ ይመፀን ነይሩ። ካልኣይ ከዓ ሓሶት እንተጠበርካያ እንታይ እዩ ዝበሃል? ሓቂ ብእግራ ተሓዝካያ ብርእሳ ትወፅእ ዝበሃል ኣሎ። ብርእሳ ተሓዝካያ ብእግራ ትወፅእ ይበሃል። ሓቂ እውን ድማ ከምኡ እያ ማለት እዩ። እንተዓበጥካያ ሓሶት ሓቂ ክትከውን ኣይትኽእልን። ሓቂ ሓቂ እያ። ሶ እንድሕር ደኣ መርትዖ ዘለዎ ሰብ ኮይኑ ከምኡ ዘይጠብቆን ዘይወዓሎን እንድሕር ደኣ ኮይኑ፣ ሸናዕ ኢሉ ማለት እዩ፣ ስማዕ ልማዕ ኢሉ ተዛሪቡ ዲስፕሩቭ ክገብሮ ዝኽእል ነበረ ጉዳይ እዩ። ዝህድም ኣይምነብሮን ማለት እዩ። ሕማቕ ተዘይጌርካስ ኣይትሃድምን ኢኻ ዝብል ርእይቶ እዩ ዘለኒ። ብጠቕላላ ካብ ውሽጢ ኣስመራ ዝተላእኸ መልእኽቲ ኣሎ፣ ክትሰምዕዎ ምእንታን ኢለ እየ ማለት እዩ። ካብ ውሽጢ እዩ። ኣብ ጽሑል ናይ ሎም ዝለኣኽዎ ቪድዮ፣ ካብቲ ደሰንብድ ነገር እዚ ኣብ ሕክምና ሆስፒታል ሓሊበት ኢና ዘለና ሕጂ። ረኣይዎ፣ ህዝቢ እንታይ ዓይነት መከራ የሕልፍ ኣሎ። ረኣይዎ፣ ረኣይዎ፣ ዘይረኣየ ኣይኣምንኒ። ረኣይዎ፣ ረኣይዎ። በቃ ኣብ ተንኮበት ኣብ መሬት ደቂሱ ይሓድር ዘሎ ሪጋ ንክገብር ሰብ ማለት እዩ። ረኣይዎ፣ እዚ ሓሊበት እዩ። ኣብኡ ምስ እልፊ ካልብን ምስ እልፊ ኣዛብእን ኣብ ደገ ሰብ ተሰጢሑ እዩ ዘሎ። ረኣይዎ፣ ማይ ይውቃዕ ገለ ይኹን ኣማራፂ የለን። ሕክምና ንኽረክብ ማለት እዩ። ረኣይዎ፣ እዚ ከልቢ ረኣይዎ፣ እዚ ሰብ ኣብ ደገ ተደርቢኡ ይሓድር ዘሎ ብዛሕልን በሳሓይታን። ኣብ ኮረዲ ይሓድር፣ ቀትሪ ኣብ ጎልጎል ወፂኡ፣ በቃ ቡን ደፍልሕ፣ ቡን ኣፍልሕ፣ ተንኮበት ገይሩ ኮታ ሰበኽ ሳግም እዩ ተቐይሩ እቲ ህዝቢ ኣብ ማእኸል ኣስመራ ከሎ። ረኣይዎ። ካብቶም ሕጂ ማለት መብዛሕትኦም ሰባት ነዚኣ እውን እንተቕሪበ ብዛዕባ ዓድኻ ተዛረብ ይብሉ እዮም፣ ክብሉ እዮም። ንሳቶም ይበሉ፣ ንሕና ክንቅፅል ኢና ማለት እዩ። እቲ ጉዳይ እንታይ እዩ እንተተባሂሉ፣ እዚ ሕማም እዮም ዝሽምቱ ዘለዉ እምበር ጥዕና ኣይኮኑን ክገዝኡ ከይዶም። ኣዝዩ ሓደገኛ ኣብ ዝኾነ ነገር እዮም ወዲቖም ዘለዉ። ፅሬት የብሉን፣ ሕክምና እውን ኣይመስልን። ናይ ስደተኛ ካምፕ እዩ ዝመስል፣ ሓቂ ንምዝራብ ማለት እዩ። ተፈናቐላይ ካምፕ፣ ስደተኛ ካምፕ እውን ከምዚ ይኸውን ይግብኦ ማለት ዘይኮነ፣ ግን ሓሳር ስለ ዝኾነ ንሱ ማለት እዩ። እዚ ግን ክትሕከም ከይድካ ከምዚ ዓይነት ነገር እንትወርደካ ንመጀመርያ ግዜ እዩ። ኣነ ብጣዕሚ ባድ ይስማዓኒ ሓቂ ንምዝራብ። ካብ ዓለሙ ንላዕሊ ቀዲሙ ዝሰልጠነ ህዝቢ እዩ። እዚ ህዝቢ እዚ ከምዚ ይግብኦ እዩ ኢልካ ንኣብነት ብህዝቢ ኤርትራ ሲ በቲ ቅድሚኡ ቀዲሙ ምስልጣኑ ካሊእ ህዝቢ እውን ይግብኦ ማለት ኣይኮነን፣ ግን ቀዲሙ ነቒሑ ምስ ናይ ቴክኖሎጂ ውፅኢት ተላልዩ ንሕና ገና ገና እንዳሃለና ማለት እዩ። ዘበን ኢን ኢን ኣብ ንብለሉ እዋን መኪና፣ ፎቶሪኖ ወዘተ ዝበሃል ነገር ፈሊጡ፣ ካትራመ ገለ ንፂፉ፣ ስራሕ ሰሪሑ ገለ ክንቀሳቐስ ዝተገብኦ ህዝቢ ሕጂ ፖስት ኢንዱስትሪ በፂሑ ወይ ኣብ ዝኾነ ነገር ምህርቲ ነገር ሃልይዎ ሲ ምቐፀለ። ነዚ ከምዚ ዝበለ ስርዓት ዘየሞገስካልና እንታይ ኮይንካ ትፀርፎ ነቲ ሰብኣይ ኢሎም ዝኹርዩ ከዓ መዓት ኣለዉ እኮ። ማለት እቲ ሰብኣይ ከምዚ ገይርዎ ተይለ ኣረ ነውሪ እዩ ብስርሖም ኢልካ ኣይትዛረበልና ይብሉ ማለት እዩ። ንሓቂ ኣይትፈቱ። በቃ ኢየሱስ ክርስቶስ ክዛረብ ከሎ ቀደም እታ ግርም ትብለኒ ዝነበረት ነገር ቃል ብቃል ይዛረቦም ነይሩ። ኣፍዑት፣ ደቂ ኣፍዑት ኢኹም ይብሎም ነይሩ። ኣፍዑት እትፈልጥዎ ዶ? እቲ ወለድና ኣብ ታሕቲ እኽሊ ቆፎ ገለ ከውፃ ከለዋ ገለ ዝረኽብኦ ፈዛዝ ዝኾነ ገበል ኣሎ። ፈዛዝ። ካብኡ ዳሕራይ ከዓ መርዚ እዩ ዝረጭ ማለት እዩ። ይረጭየልካ እዩ። ሕማቕ እዩ ብጣዕሚ፣ ይሓብጥ ገለ። እሞ ዝኾነ ታሪኽ ኣለዎ። መስለኒ እንተዘይተጋግየ ምስ ወለደቶም ኣዲኦም ገዲፎማ እዮም ዝኸዱ። ሶ ማለት ነዲኦም ዋላ ንባዕሉ ሲ ጥዑያት ዘይኮኑ ፍጥረታት ካብ ዝኾኑ ማለት ተመን ሲ ኣሎ እንድዩ ኩሉ እንስሳ ግን ምስ ወለደቶም ኣዲኦም ሲ ገዲፎማ ይሃድሙ። ካብ ዝንቋቑሖ ምስ ጫጫሓቶም ዲ ገለ በቃ ህልም ዝብሉ ትውልደ ፍዑት እንዳበለ እዩ ብዙሕ ግዜ ዝዛረብ። ንሕና እውን ከምኡ ኢና ንኸውን ዘለና። ነቲ ሓቂ ሲ ንፈርሖ፣ ነቲ ፀበባና ነቲ መከራናስ ከም በረከትና ወሲድናስ ንቆፅሮ ማለት እዩ። እዚ ፀገም እዩ። እዚ ስቶክሆልም ሲንድረም እዩ ዝበሃል ኢሎም ብዙሓት ሰባት መሂሮምኒ ኣለዉ፣ ምሂርኩምኒ ማለት እዩ፣ ምዒድኩምኒ ኣለኹም። እዚ ነገር እዚ ተማሂረ እየ ኣነ ድሕረ ደጊም። ከምዚ እንዳገበረካ ሰብ ኣይትፍተዎ፣ ሕማቕ እዩ ዝገብረኩም ዘለዎ። ኤርትራ ዘሎ ኩነታት ይምሓረና እዩ ዝብል። ኣብ ኤርትራ መንእሰይ ዘይረኣየሉ፣ ሰብ ዓዱ እናገደፈ ዓዲ ማቱ ከይዱ ዘልመዐሉ፣ መዓስ ናብ ዓዱ ከም ዝምለስ ምንም ተስፋ ዘይብሉ፣ እቲ ሕዚ ዘሎ መራሒ ኣቦይ ዝጎዶ ኮን ሓደ ነገር ይገብሮ ኢሉ ጸሎት እናገበረ ዝቕመጠሉ ዓይነት ኩነታት ትምነዮ ሞዴል ኣይኮነን። ከምዚ ኢልካስ እዙይስ ትምነዮ ሞዴል ኣይኮነን። ብጣዕሚ ዝገርም እዩ። መርዲ እዩ ማለት እዩ። ነብስሄር ኣፈወርቂ ኣብርሃም ሃይሉ እዩ ነዚ ገይርዎም። ኣዚና እነፍቅረን እንፈትዋን ነፍቅራን ወላዲትና ወይዘሮ ኣዳነሽ በርሀ ወልደ ሃዋርያት ብዕለት 22 ሰነ 2026 ብሕማም ምኽንያት ኣብ መበል 97 ዓመት ዕድሚኣ ስለ ዝዓረፈት ንረቡዕ ዕለት 24 ሰነ 2026 ኣብ ዓድና ጸሎት ልክዕ ሰዓት 12:00 ፍርቂ መዓልቲ ማለት እዩ ክፍጸም ስለ ዝኾነ ኣቃብሩና ይብሉ ሙሉኣት ስድራ ቤት ነፍስሄር ኣፈወርቂ ኣብርሃም ሃይሉ ይብል ኣሎ ማለት እዩ። ሕጂ እዘን ወላዲት ኣዶ እየን ወሊደንኦ ማለት እዩ። ንፕሬዚዳንት ኢሳያስ ዝወለድኦ ኣዶ እየን ዓሪፈን ዘለዋ። ንሰን መንግስተ ሰማያት የውርሰን። መንግስተ ሰማያት የውርሰን ክብል ከለኹ ማለት እንታይ ኮይነን ዘይነገርኦ፣ እንታይ ኢለን ዘየመዓድኦ፣ ከምዚ ገይረን ዘየመኸርኦ ገለገለ ኢለ ከይዛረብ፣ ምዘን ወላዲት ዋላ ሓንቲ ዘራኽብ ነገር የብሉን እዚ ጉዳይ ማለት እዩ። ንሰን ከዓ ከም ሓንቲ ወላዲትን ከም ሓንቲ በዓል ጸጋ ዕድመን ጽቡቕ ዕድመ ኣብዚ መሬት እዚ ነይረን። ኣነ ዝብል ግን ነዊሕ እዩ እኒሄ ዕድመ ናይዞም ስድራ እሞ ክንዲ 97 ዓመት ንዕኡ እንታይ ገበርኩም? እንታይ ገበርኩም? እንታይ ገበርና ንሕና እውን at the same time ይበፅሓኒ እዩ ማለት እዩ። ትፀገሙ እቲ ሽግሩ ይበፅሓኒ እዩ። ንሓጣን ኢሉ ዝመፀ መዓት ንፃድቃን ይተርፎም እዩ፣ ንፃድቃን ኢሉ ዝመፀ ምሕረት እውን ንሓጣን ይተርፎም ተባሂሉ ተፃሒፉ ይበፅሓና እዩ ማለት እዩ። ኣብዛ ጎረቤት ስለ ዘለና ከውኸና እዩ ክንድዚ ዕድመ ንዕኡ፣ እንታይ እሞ ግን ንሰን ማለት እዩ መንግስቲ ሰማያት የወርሰን። ዓባይ ኣዶ እየን ወሊደን፣ ኣዕብየን። ነዚ ዝኸውን ኣይመሰለን ዝኾን እምበር ካብ መጀመሪኡ እውን ክወልዶ እዩ ምተገበን ኢለ ምተዛረቡ። ወይዘሮ ኣዳነሽ ጸሎተን ሰሚሩለን ኣብ 97 ዕድሚኤን ቅድሚ ውላደን ካብዛ ዓለም ከይደን ኣለዋ። ወይዘሮ ኣዳነሽ ነቲ ሰውራ ኤርትራ ዝመስረተን ዝመርሐን ንህዝቢ ኤርትራ ድማ ድላዩ ክገብሮ ዝተፈቐደሉን መራሒ ዝወለዳ እየን። ኢሳያስ ኣቦኡ ክዓርፉ ከለዉ ሽዑ መዓልቲ ንኡጋድጉ ክገይሽ እዝከረኒ። ሽዑኡ ልዑል ፍቕሪ ሃገር ዘለዎ ሰብ ምዃኑ ክንገረሉ ውዒሉ። ደሓር ስኳ ተረዲኡና የሕዋቱ ዝዓቀበ፣ ደቁ ኮስኪሱ ዘዕበየ፣ ወዱ ናብ ስልጣን ከምጽእ ድማ ዝጽዕር ዘሎ ለባም ሰብ ምዃኑ ከዓ ፈሊጥና ኣለና። እቲ ዘሕዝነኒ ዘየገርመኒ ድማ ኣዴታቶም ክቐብሩ ዘይከኣሉ ስደት ዘለዉ ነደይ ኣዳነሽ ክቐብሩ ላዕልን ታሕትን ክብሉ ብዙሓት ለቕለቕቲ ክንርኢ ኢና። ናተይ ሕቶ ግን ኣበይ ይቕበራ ይኾና? ኣብ ስደት ወይስ ኣብ ጎኒ ሰብኣየን እንዳ ባለዝግሄር ወይስ ኣብቲ ዓዲ ሰብኣየን ዘይኮነ ግን ከ ዓዲ ወደን ዝኾነ ጸሎት ወይስ ዓዲ ኣቦአን? ኢሳያስ ንምዃኑ ኣብ ቀብረን ይውዕል ዶ ኸውን? ኣነ ፊልሞን ብርግጽ ተጻሚድና እንዲና፣ ዓዲ ኣቦአን ድሕር መጽየን እውን ክንቅበለን ኢና ይብልዎን ኣለዉ። ጓል ዓድዋ እየን ይብሉ ኣለዉ። ሓቂ ዶ ሓሶት ኣይፈለጥኩን ማለት እዩ። ክመጻ ይኽእላ ወይ ጓል ሽረ እውን ክኾና ይኽእላ ኣይንፈልጥን። ግን ኣብዚ ምዃነንስ እፈልጥ እየ ማለት እዩ። ማለት ኣነ ኣይኮንኩን፣ ኣብ ዝሓለፈ ቪድዮ ኣቕሪበልኩም እየ። ቤተሰብ ኢና ብእንዳዶይ ዝብል ዶክተር ሰሎሞን ዕንቆይ ኮፍ ኣቢለ ቪድዮ ኣምፅኤልኩም እየ። ስለዚ ወይ ንዓደን ይምፅኣ፣ ምስዘን ሰበይቲ እዚአን ሕጂ ንሕና ፀገም የብልና። ዓባይ ወላዲት እየን፣ ምስአን ኣይኮነን ፀገምና። ንሱ እውን እኮ ስለ ዝዓበየ፣ ስለ ዝመርሐ፣ ክንድዚ ዓመት ስለ ዝፀንሐ ኣይኮነን ፀገሙ። ርኹስ ስለ ዝኾነን ጥዑይ ስራሕ ስለ ዘይሰርሕ ዘሎ ነቲ ህዝቢ ብመጋበርያ ስርዓቱ ገይሩ ማለት እዩ፣ ለይትን ቀትርን ከም ኣድጊ ድኽነት ኣብሊዕዎ ስለ ዘሎ እዩ። ድከት ኣብሊዕዎ ጥራሕ ዘይኮነ ድማ ኣደዳ ሞት፣ ኣደዳ ሕማም ከምዚ ትርእይዎ ዘለኹም ማለት እዩ። ፈቆዶ ኣብ ማእከል ኣስመራ ዘሎ ሆስፒታል እዩ። እንታይ ከም ዝመስል I don't know። ማለት እዚ ሆስፒታል ተኮይኑ ኣነ ምንም ክዛረብ ኣይክእልን። ክሊኒክ፣ ተራ ክሊኒክ ከምኡ ዓይነት የለን። ሓቂ ክነገረኩም ማለት እዩ። ዋላ ኣብቲ ግዜ ውግእ ንባዕሉ ኣብ ትግራይ ከምኡ ዝበለ ክሊኒክ የለን። ኣብቲ ግዜ ውግእ እየ ዝብለኩም። እቲ ክሊኒክ ንባዕሉ ከምኡ ዘይከውን። በረኻ እዩ። በረኻ ምዃኑ ጥራሕ ኣይኮነን። ኣብ ደገ እዮም ዝሓድሩ። ኣይጸረየን። እንታይ እዩ ዝገብር እቲ ሰብኣይ? እንታይ እንዳሰርሐ እዩ ዝነብር? I don't know። ኣሎ፣ ኣሎ። ኣብ ምንታይ ኣሎ? ምስ መን ኣሎ? እየ ክፈልጥ ዘይክእል። ኣነ ከም ዘሎ እዩ ዝኣምን። መን እዩ ሒዝዎ? ግለሰብ ድዩ? ተቋም ድዩ? መን እዩ ክፈልጥ ዘይምኽኣለ እዩ። ንኽፈልጥ እውን እየ ዝፅዕር ዘለኹ። እስካብ ሕጂ ግን ስልኪ እንዳሰርሐ ንባዕሎም ንቢሮ ንፖሊስ እንዳሰርሐሎም ፀዊዕሎም ከም ዝሰርሕ ዘሎ ኣረጋጊፆም እዮም። ምንም ዓይነት ፍታሕ፣ ምንም ዓይነት ምላሽ ዝሃቡኒ ምላሽ የብሎምን። ድሕሪ ፕሪቶርያ ስምምዕ ሕጂ በዓልቲ ቤቱ እያ ማለት እዩ። ከም ዝረኣኹሞ ኣዝዩ ብጣዕሚ ልብኻ ዝሰብርን ዝሕዝንን እዩ። ከመይ ዝኣመሰለ ካሜራማን ዝነበረ፣ ብዙሕ መረዳእታታት ዝሓዘን ኣብቲ ናይ ትግራይ ዝነበረ ማለት እዩ፣ ናይ ዝተገብረ ውግኣትን ሕመቓትን ሙሉእ ጠቕላላ ጄኖሳይድ ማለት እዩ ካሜራ ዘለዎ ሰብ እዩ። ስለዚ ብብዙሓት ሰባት እዩ ጠፊኡ ማለት እዩ። ብብዙሓት ሰባት እዚ ዘይድለ ዘይህረፍን ዓይነት ሰብ እዩ ኮይኑ። ንምንታይ ተልኩም ሓቂ ኣብ ዓይኒ ካሜርኡ ስለ ዘላ ማለት እዩ። ሶ ብዙሓት ነገራት ነይረን። ካብተን ብዙሓት ነገራት እተን ውሱናት፣ ገለገሊኦም ከም ዝዛረቦ ዘሎ ተኮይኑ ሓደ ሰሚዕካ ይፍረድን እዩ ዝበሃል። ግን ኣሕሊፎም ንኤርትራ ሂቦሞ ዝብሉ ሰባት ኣለዉ። ኖ ኣብ ትግራይ ተኣሲሩ ዘሎ የሳቂዎ እዮም ዘለዉ። ግን ብትእዛዝ ኤርትራውያን እዩ ዝበሃል ኣሎ። ገለገሊኦም ከዓ ማለት እዚ ሰብ እዚ ካብ ሕጊ ከም ዘየምለጠን ኣብ ትሕቲ ዓይኒ ናይ ሕጋውያን ኣካላትን ናይ ፀጥታ ኣካላትን ምህላው ምክንያቱ ኣይምጠፍኦምን። ክሳብ ሕጂ ሲ ዝኾነ ኮታ ክርከብ ነይሩ እዩ ማለት እዩ። ኮትኡስ እንታይ ዓይነት ኣሰር እዩ ዘለዎ፣ ኣበይ በፂሑ፣ እንታይ ኮይኑ ገለ ክፍለጥ ነይሩ እዩ ማለት እዩ። ኮነ ተባሂሉ ዝተተሓዘ እዩ። እንዳሰሚዓ ዝደቀሰስ ነቕኒቕካያ ነይሰምዕ እዩ። እቶም ፖላዊስ ገለገለ ዝበሃሉ ከዓ እንዳሰምዑ እዮም፣ ይፈልጡ እዮም ናበይ ከም ዝኸደ። ከምቲ ዝመፀኒ ሓበሬታ እንተኮይኑ ይብል ሓደ ኣዛዚ ጀነራል ከዓ ከም ዝሰማዕክዎ ብቐዳማይ ይዛረብ ነይሩ፣ ኣምፂኤልኩም ነይረ ቪድዮ። ከም ዝሰማዕክዎ ተኮይኑ ሓበሬቱ ኣሕሊፎም ከም ዝሃብዎ እዩ ተረዲእኒ ኢሉ። It's amazing እዩ። ንምንታይ ኢሎም ኣሕሊፎም ከም ዝሃብዎ እውን እዚ ፍሉይ እዩ። ፍሉይ እዩ ሲሪየስሊ ማለት እዩ። ፋኖ ፍንጨራዕ ምስ በሉ ንዑ ፋኖ ሓቢርና ንቕዓዮም ኢሉ ፌደራል መንግስቲ ኦፊሻል ሓቲቱ ንሰራዊት ትግራይ። ፖለቲካ መሪሕነት ትግራይ ኣብ ኲናትናን መሰረታዊ ረብሓ ህዝቢ ትግራይ ዘይረጋገፅ ኲናት ኣይንኣቱ። እዚኣ ዝሰምዐ ኢሳያስ በሉ ንዑ ተጋሩ ዝቆልዓ ኣዲስ ኣበባ ዝኒሄ ንኹላትና እዩ ከጥፈአና፣ ተወዲብና ከኣዲስ ኣበባ እውን ፀራሪግና ነጥፋእ ኢሉ ሕቶ ቀሪቡ ናብ ትግራይ። እዚ እውን መሪሕነት ትግራይ መሰረታዊ ረብሓ ህዝቢ ትግራይ ዘይረጋግፅ ኲናት ኣብ ናይ ካልኦት ድሌትን እምነትን ተሳፊርና እንገብሮ ኲናት የለን። በቃ እዚኣ። ሶ ብኤርትራ ወገን ዘሎ ኣወንታዊ መልሲ፣ ኢንፋክት ኣነ ዝረኸብኮም ናይ ኤርትራ መራሕቲ ብግልፂ ከም ዝነገሩኒ በቃ እዚ ተጠቐምሉ እዩ፣ እዚ መስመር እዚ ተጠቐምሉ። ጀኖሳይድ ፈፂሞምልና እንዲኹም ትብሉና ኢሎም። ንስኹም ከ ዲና ንብሎምስ ኣሚኖምልካ እዮም። ኣሚኖምልካ ተነይሮም ሲ እንዲኹም ትብሉና ኢሎም። ማለት ኣሚኖምልካ ድዮም? 20 ዓመት ኢኹም ካብ ዓለም ነፂልኩምና። ካብ ዓለም ነፂልናዮም ጀኖሳይድ ፈፂሞምልና። ካብኡ ሲ 50-50 ስለ ዝኾነስ፣ ነዞም ከምዚ ዝገበሩ ኣካላትስ፣ እንታይ እዩ ዝበሃል ማለት እዩ። በዚ ዝተኸኣኢሉ ጀኖሳይድ ማለት እዩ። በቃ እዞም ኩሎም ዝዛረቡ ዘለዉ ኣብ ዓድና ዘለዉ ገና ማለት እዩ፣ ገና ብዙሕ ነገር ክዛረቡ እዮም፣ ክትሰምዑ ኢኹም። ምንም ንስኻትኩም ኣይትሰከፉ ጥራሕ እምበር ኣነ ማለት እዩ ከምፃልኩም እየ እናቆረፅኩ ዘረብኦም፣ ሕልንኦም፣ ኢንቴንሽኖም፣ ኩሉ ነገሮም ማለት እዩ። ፈልጥ እየ እኮ። ፈልጥ እየ ብዙሕ ነገር እዩ ተገይሩ። ናብ 90 ዓመተ ምህረት ከም ዘንበብክዎ እንድሕር ኮይኑ ውድብ ህወሓት ማለት እዩ ወያነ ስርዓት ወያነ እንዳበለ እዩ ንሱ ዘለኣለሙ ነይሩ ዝገበረቶ ከም ዘሎ። ንዕኡ ንምዕፃው መጀመርያ ግዜ ግን ንእሽትለይ ፍንሕ ፍንሕ ዝበለ ንሱ ምዃኑ፣ ዳሕራይ ከዓ ከም ዝዓፀዎ መለስ ኣፀቢቐ እየ ዝፈልጥ ማለት እዩ። ኣፀቢቐ እየ ዝፈልጥ። ምኽንያቱ በቲ ሽዑ እዋን ሲንጋፖር ናይ ኣፍሪካ ክገብራ እየ ንኤርትራ ኢሉ እዩ ዝሓስብ ነይሩ። በቲ ሽዑ እዋን ከምኡ ኢሉ ክሓስብ ከሎ ምሕሳቡ ጥራሕ ኣይኮነን፣ ጅማሮታት እውን ነይርዎ። ፕሬዚዳንት ናይ ኬንያ ብወታደራት ሻዕብያ ይዕጀቡ ነይሮም። ኣብ ማእኸላይ ኣፍሪካ ዝነበራ ማዕድን ዘውፅኣ መኻይን ናይ ሪፓብሊክ ኮንጎ ብተመሳሳሊ ካብ ኤርትራ ዝኸዳን ብኤርትራውያን ወታደራትን ይዕጀባ ነይረን፣ ይኸዳ እውን ነይረን ማለት እዩ። ኾነ ተባሂሉ ሶ ሃብ ክንከውን ኢና ይብል ነይሩ። ግን ብኣንጻሩ ኢትዮጵያ ምስ ዝበሃል ሓይሊ ግን ብዙሕ ኣይተሰማምዐን። ዘየሰማምዖ ምኽንያት ከዓ ከም ታነል ክጥቀመላ እየ ዝብል ሓሳብ ከዓ ነይርዎ ማለት እዩ። ከም መሕለፊ ሶ ይንዕቆም እዩ ነይሩ። ኣመና ነቶም እንዳ ወያነ ግዛዕ ምዛዕ ዝበሃሉ ማለት እዩ። ኣመና ይንዕቆም እዩ። ምኽንያቱ ኣነ ሰልጢነዮም ገለገለ ዕጢቀዮም ገለ ይብል። እዚኣ ዝጀመረት ከዓ ካብ 1960ታት ገለመለ፣ 70ታት ገለመለ ከባቢ ጀሚራ እያ። ኣብቲ ናብ 77 ቅድሚ ምብፅሑ ቀዲሞም ማለት እዩ ውድብ ገምጋም ገይሮም ነይሮም። ነብሲ ይምሓሮ ኣባይ ፀሃየን ሳሞራ ዮኑስን ከም ዝነገሩን እንተኮይኑ ማለት እዩ። ኣብ ኣኼባ እዮም ነጊሮምና ኸ። ሽዑ ገምጋም ከካይዱ ከለዉ ውድባት ማለት እዩ ነናይ ባዕለን ዝኾነ ፀገም ክነቕፋ ኣለዎን ናይ ካልኦት መሻርክተን ውድባት እውን ፀገም እንተሊኦን ርእይቶ ክህባ ኣለዎን ተባሂሉ ሂቦሞ ርእይቶ። ንምንታይ ርእይቶ ትህቡን ኢሉ ከዓ ኮርዩ። ምክንያቱ፣ ላይክ ቢግ ብራዘር እዩ ዝፃወት ነይሩ ማለት እዩ። በቲ ሽዑ ምስ ኮረየ 77 እውን ረድኤት ይሕልፍን ኢሉ ድሕሪ ዝተወሰነ ዓመታት ከዓ ዓወት በብናይ ባዕሎም ቦታ ምስ ኣምፅኡ ማለት እዩ ነቲ ዓወቶም ክብሉ ተደላዲሎም ብሓንሳብ ምኳን ጀሚሮም። ክሳብ ሽዑ ግን ኣይተዘራረቡን። እታ ነቐፌታ እውን ኣብ ዘላታ ሳስፐንድ እያ ኮይና። ብድሕሪኡ እታ ስልጣን ንሳቶም ይደልይዋ ስለ ዝነበሩ፣ ንሱ ከዓ እታ ናይ ኢትዮጵያ ምራሕ ድሌት ስለ ዝነበረቶ፣ ንሶም እውን ስለ ዝነበረቶም ንትግራይን ንኤርትራን መን ርእይዎን ተውሳኾም እንታይ ክገብሩ ሪኦሞን ሽዑ ኤገንስት ማኒፌስቶኦም ትቕልስ ቀንዮም ማለት እዩ። ንሳቶም ነናብ ዓዶም ክኸዱ እንተለዉ ንስኻ በልኪ ነታ ትቃለሰላ ዝነበርካ ዓዲ መርሓ ኢሎሞ። ንኤርትራ ኢልኩም ትውኒ። ኣነ እኮ ነዚኣ እውን ንምሓዝ እኮ እየ ዝቃለስ ዘለኹ ገለ ኢሉ ከዓ ኮርዩ። ሓቂ ንምዝራብ ማለት እዩ። ሽዑ ኮርዩ። ዝኮርዮ ግን ብቐጥታ ከምኡ ኢለ ኣይተዛረበን። ብኸመይ ደኣ ገሚትካ እንተኢልኩም ሽዑ በቃ ዘይሓዞ ነገር የለን። ዓወፅ ወፅ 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 ማለት እዩ። ቅርሺ ተቀይሩኒ፣ ቅርሺ ቀየረ። ምስ ቀየሩ ንሳ ናቱ ቅርሺ ውሰዱለይ ኢሉ ኣቃፂልዎ። ዳሕራይ ኣብዮሞ ብዓይነት ውሰድ እዩ ተባሂሉ እኮ፣ ኢንካይንድ ውሰድ ተባሂሉ። ወይ ቡና ወይ ዒልዎ ግዛእ እየ ተባሂሉ። ኖ፣ ኖ፣ ካብ ከምኡ ዝገብር ገለ ኢሉ ኣብቲ ዶባት ከባቢ ክሳብ 8፣ ክሳብ 3000 ቅርሺ ገለ ዘሎ ነገር ብዓይነት ዝተዓዳደጉ እንድሕር ኮይኖም ብናቕፋን ብቅርሽን ዋላ ይቀያየሩ ፀገም የብሉን ተባሂሉ እምቢ ኢሉ ዳሕራይ ኮንትሮባንዲስት ኮይኑ በቃ እዚ ኩሉ ሕምስምስ ኣቢሉ። እቲ ድፍዓት እውን ናይ ባድመ ወረራ ግዛዕ ምዛዕ እውን ነይሮም። ደቂ ባድመ ሲ ኣቕሪብዎም ነይሩ ሰልጠነ ግርማይ ይዛረቡ ነይሮም። ጀሚሩ። ሕጂ ህውኽ ምስ ኣበለ እዩ ናብዚ ኩሉ ተኣትዩ። ናብዚ ኩሉ ተኣትዩ። ናብዚ ኩሉ ምእታው ጥራሕ ግን ዘይኮነ በቲ ሽዑ ግዜ ዝተገብረ ነገር ንሕና ከም ኢትዮጵያውያን ኮይንና ተጋሩ ምስ ኢትዮጵያውያን ኮይንና ከይድና ዘሚትና ኢና። ናበይ? ናብ ኤርትራ ማለት እዩ። ኣሳቂናዮም ሽዑ ማለት እዩ። ባሮንቲ የለ፣ ገለመለ የለ። ዝነግሩና ክሳብ ሎሚ ከምዚ ኢልና ተዘሚትና፣ ከምዚ ኢልኩም መፂኹም ወቂዕኹምና ሽዑ ንደት ኣለና ገለ ዝብልዎ ማለት እዩ። መቕተል ተሎ መጭወይ ተሎ ወታደር ብተፈጥሩ ጥዑይ ስራሕ ከም ዘይሰርሕ እየ ዝፈልጥ። ስለዚ ሃፐን ዝገበረ ገይሩ። ንሱ ግን ሽዑ ይኹሕል ኣይኮነን ነይሩ። ኣፅኒትኩምና ገለ ይብል። ዓይደር ሲ ገለመለ ሽሕ ህፃናት ብሓደ መዓልቲ እዩ ደብዲብዎም። ቤት ትምህርቲ እዩ ዝድብድብ ነይሩ። ንሱ ጥዑይ ኣይኮነን ነይሩ። እቲ ማይ እንዲ ሕጂ እውን ከምኡ እዩ። ስለዚ እዚ ምክሕሓስ ዝበሃል ነገር ኣየድልዮን። እቶም ከምዚ ዝደብደቡ ኣካላት ኩሊኦም ካባና ይኹኑ ካብኦም ክተሓዙን ክእሰሩን እዩ ዘለዎም። ብህይወት እንተለዉ ተዘየሊኦም እውን ዋላ ሞይቶም ይፍረደሎም ማለት እዩ። ጉዳይና ኣይኮነን። 10 ዓመትስ ብስሩ ኤርትራ ትበሃል ዓዲ ኣብ ዓለም ከም ዘይትፍለጥ እውን ገይርኩምና። ህዝቢ ትግራይ ልዕሊ እዩ እኒሀ እዚ። ልዕሊ ምዕራብ ትግራይ ሕትኡ ከቢድዎ ፀጊሙ ገጢምዎ እኒሀ ፀገም ልዕሊ እዩ። ናይ ህላወ ጉዳይ እዩ። ምዕራብ ትግራይ ተመለሰ እውን ጸለምቲ ተመለሰ እውን ናይ ህልው ጉዳይ ተረጋጊጹ ማለት ኣይኮነን። ድሮን ዝሓዘ፣ ሚሳይል ዝሓዘ፣ ኣውሮፕላን ኣየር ሓይሊ ዝሓዘ ምዕራብ ትግራይ ምስ ሓዝካ እውን እናመጸ ለይትን ቀትርን ይኹትኩተካ። ኣዲስ ኣበባ ዘሎ ሓይሊ ስለ ዘሎ ማለት እዩ። ኣብዚኣ ናይ ትግራይ ናብ ሃገርነት እንተዘይተቐይራ ወይ ምስ ኣዲስ ኣበባ ዘሎ መንግስቲ ወይ እንተዘይከይዱ ወይ መሰረታዊ መፍትሒ ተዘይተረኺቡሉ ይኹን ዋላ ኣዲስ ኣበባ ይኹን መሰረታዊ ጸገሙ ፈቲሑ ምስ ትግራይ ሰላም እንተዘይገይሩ ትግራይ ደቂሳ ትሓድር ማለት ኣይኮነን። ምዕራብ ትግራይ ተመለሰ፣ ጸለም ተመለሰ፣ ንሱ ከም ዝምለስ ጸገም የብሉ። ጽባሕ ንግሆ ክምለስ እዩ። ዘረባ ስለ ዘይብሉ፣ ፍሉጥ ስለ ዝኾነ እዩ እሱ። ኤግዛክትሊ። ሕጂ ስታሊን ምስቲ ኣነ ዝዛረቦ ማዕረ መፅዩ። በቃ ማዕረ ኣላይንድ ምዃን ጀሚሩ። ኣይ ዶንት ኖ እቲ መቐይሮ እንታይ ምዃኑ፣ ግን ብትኽክል ምዝራብ ጀሚሩ። እቲ ሓቂ ንሳ እንድያ። ሰለስተ መማረፅታት እየን ዘለዋ ኢለ እየ ዝዛረብ ኩሉ ግዜ። እቲ ሓንቲ ናይ ባዕልትና ሓድነት፣ ናይ ባዕልትና ክሲ ኣጥቢቕና ብምሓዝ ንፍትሒ፣ ንትግራዋይነትና፣ ንማዕርነትና፣ ንሓድነትና፣ ንኩሉ ተቓሊስና መወዳእቱ እውን ንነፃነትና ክንቃለስ ኣብ ልዕሊ ዝኾነ ዝመፀና ማለት እዩ። ፀላእትና ከዓ ክንቅንስ። ብምንታይ? ብልዝብ፣ ብዲፕሎማስያዊ ርክብ፣ ብዝርርብ፣ ብሕጊ፣ ብእንካን ሃባን፣ ብኢኮኖሚ፣ ኢኮኖሚካል ኢንተግሬሽን ዝበሃል ማለት እዩ። ብኩሉ እዚኦም እንተጌርና ፀገምና ክንፈትሕ ንኽእል ኢና። እቲ መበል ካልኣይ መማረፂ ኣነ ኩሉ ግዜ ዝዛረቦ፣ ንምንታይ ንሕናሲ ኣብ ማእከል ኤርትራን ኣብ ማእከል ኢትዮጵያን ኢና ንርከብ? ሓቀይ ዶ? ስለዚ ብክልቲኦም ንዕፆ ኢና፣ ብክልቲኦም ከዓ ንኽፈት። ወይ ሓዲኡ እንተኾርዩ ምናልባት ክልቲኦም እንተተሓባቢሮም ክልቲኦም ይዓፅውና። ሓዲኦም እንተኾርዮም ሓዲኦም ይዓፅውና። ክልቲኦም እንተኾርዮም ክልቲኦም ይዓፅውና። ክልቲኦም ደስ ተኢልዎም ክልቲኦም ይኸፍቱና እዮም። ሓቀይ ዶ? ክልቲኡ በርታት ካብ ምኽፋትሲ እንታይ እዩ ዝፅግመና ንዓና ኮይኑ? ማለት ንምትዕራቕ እኮ ዝፅግመና ነገር ኣይምሃለወን። ናይ ግድን ዲና ናይ ፅልኢ ድልድል ክንከውን ኣብቲ ማእኸል ዘለና፣ ከምዚ ሁክ ናይ ፅልኢ ድና ክንከውን ዘለና? ኖ። ከምኡ ዘይኮነሲ ንሕና ነዊሕ ሰላም እንተልዩ ኢና ንጥቀም። ነዊሕ ናይ ንግዲ መስመር እንተልዩ ብኣና ዝሓልፍ ንሕና ተጠቀምቲ ኢና፣ ንጉድኦ ነገር የለን። ስለዚ እዚ እንተጌርናዮ ሓደ ዘላቒ መፍትሒ ተመፅኡ፣ ተዘይኮይኑ ግን ዘለና መማረፂ ማለት እዩ ዓዲና ንኸውን። እንተዳልያ ትተዓፆ፣ እንተዳልያ ብሰማይ ንበርር፣ እንተዳልያ ገለ ንገብር ኣይፍለጥን እዩ። ሽዑ ግን ዓዲ ምዃን እዩ ዘለና መማረፂ ካብ ተጀመረ ማለት እዩ። እዘን ሰለስተ መማረፂ እየን ዘለዋ፣ ሓቀይ ዶ? እዚአን ከዓ ኩለን ሃንድል ጌርካ ብኣግባቡ ተዘይሒዝካየን ሓንቲ ሓዲአን ፌል ተገይረን ናይ ክልቲአን ክሮስ ፕሮብሌም ኣለወን። ኣብ ዝሓለፈ ኲናት ብዙሓት ክሳራታት ከፊልና ኢና። እዚ ክሳራ እዚ ስለ ዘይሰልጠና ካብ ውግእ ናብ ውግእ ኣሃዱታት ይውደባ ይዋግኣ። ከምዚ ግዜ ረኺብና ከመይ ክንዋጋእ ንኽእል፣ ከመይ ክሳራ ቀኒስና ክንዕወት ንኽእል፣ ከመይ ጥበብ ክንጥቀም ንኽእል፣ ከመይ ጸላእትና ብቐሊሉ ኣዛቢዕና ክንድምስሶም እንኽእል። ጽቡቕ እዩ። ማለት ከም ሓደ ጥበብ ስለ ዘይተምሃርና ኢና እዩ ዝብል፣ ናቱ ጥራሕ እዩ ኢለ ግን ኣይግምትን። ሓንቲ ኣነ ዘረባ ትዝከረኒ ናይ ኣይተ ጌታቸው ረዳ እያ ማለት እዩ። እንታይ እያ ትብል ንሳ ከዓ? ውግእ ምስ ገደፍካዮ እሞ ዕርቂ ምስ ጀመርካ ኢሉ። እዚኣ ደኾን ገይረ፣ እዚኣ ተዝገብራ ነይረስ ምስ ዓርኩ ደኾን ይኸውን ኢልካ ንድሓር ክትምለስ የብልካን። ምክንያቱ እቲ ሰላም ተጀሚርካ ኣብኡ ኢኻ ትቀፅል ዘለካ ይብል ነይሩ። ሓቁ እዩ። ኣብኣ እየ ዝኣምን ኣነ። ሕጂ ከምዚ ስለ ዘይገበርና ዝነበርና ኢና፣ ከምዚ ስለ ዘይሰልጠነ ሓይሊ ዝነበረ እዩ ገለ። ዳሕራይ ከም መሊስና እንደገና ማለት ናይ ሰብ ነገር ሙሉእ ኣይኮነን፣ ሓቀይ ዶ? ስለዚ ክፍተት ኣለዎ ማለት እዩ። ፅንሕ ኢልና ኸ ኦይ ከምዚኣ እኮ ጎዲላትና ነይራ፣ እቲ ምስልጣን ሰልጢና ነይርና፣ እቲ ሓይሊ ነይሩ፣ ኩሉ ነይሩ፣ ፀሓይ ገለ ግን ከምዚኣ ገይራ፣ ክረምቲ ኮይና ምንቅጣጥ መሬት ኣጋጢሙ ገለ እንዳበልና ኢና መሊስና ንሕና። ንድሓር ተመሊስካ ዝኾነት ነገር ኣድላይት ኣይኮነትን፣ ውግእ ኣድላይ ኣይኮነን ብጠቕላሉ እዩ። እዚ ብቐዳማይ ዝተዘርበ ዜና እዩ ማለት እዩ። ኣብዞም ፒስ ዝገብሩ ዩኤስ ኣፍሪካ ሚድያ ሃብ ኣብ ዝሓለፈ እዋን ሰሪሕልኩም ነይረ። ቶሚ ፒጎት ማለት እዩ ዘቕረቦ ዜና ሲ ሰሪሕልኩም ነይረ። ምስዚ ጉዳይ ዝተተሓይዙ እንታይ ኣሎ? ከመይ ማለት ባዕልካ ትጠፍእ ኣለኻ። ህዝቢ ትግራይ ሕዚ እውን ባዕልካ ትጠፍእ ኣለኻ። ጦርነት ይቕስቅሱ ኣለውልኻ ትሰምዕ ኣለኻ። TDF ክትዋጋእ እየ ኢልካ ተሓሲብካ ኣኺላትካ እያ ይብለካ ኣለኹ። ኣኺላትካ እያ። ዲያስፖራ ድለዓል የለ ክነግረካ ኣነ። ቃልስኻ ብዚኣ ኣለዉ ብዚኣ ወፁ ከምዚኣ እናበልና ከዓ ለለ ከይትገብርዋ TDF። ኣነ ይነግረኩም ኣለኹ። ካብ ንህወሓት ኢልኩም ትጋደሉ ሕዚ ዓዲ ኣምሓራ ከይድኩም ኢድኩም በቃ ዕቑባ ምሕታት ይሕሸኩም። ኣነ ክነግረኩም ኮንቱ ከይትጠፍኡ እየ ዝብለኩም ዘለኹ። እንደልየኩም ኢና። ኮንቱ ከይትጠፍኡ። ሚኒስተር ዜና ሓበሬታ ኣቶ የማነ ገብረ መስቀል ማለት እዩ። እንታይ እዩ ዝብል? ኣብዚ ቅንያት እዚ ጉዳይ ሃገራዊ ኣገልግሎት ብምልዓል ሲ ንኣንጻር 30 ዓመት ንዝተኻየደልና ቃልሲ ስዒርና፣ ካልኦት ሃገራት እውን ከምኡ ይገብራ ስለ ዘለዋ ኢና ከምኡ ንገብር ዘለና፣ መሳርሒ ንዘይምኹን ከይሲ ፖለቲካታቶም ኢሎም ዘዋጣውጥዎ ሻምጥ ክግለጽ ይከኣል እዩ ዝብል ናቕፋ ፕሬስ ገይሩ እዩ በዚ ጉዳይ እዚ ተዛሪብዎ ዘሎ ማለት እዩ። እዚ ቃላት ናይ ምምዕራይ ዋጋ የብሉን። እዞም ተዓስኪሮም ዘለዉ መንእሰያት ንብል ዘለና ንሕናሲ ንብል ዘለኹ ኣነ ዝብል ዘለኹ ከም ሓደ ወዲ ሰብ እየ፣ ከም ሓደ ወዲ ሰብ እየ ዝዛረብ ዘለኹ እምበር ከም ሓደ ዝብፅሓኒ ኣይኮንኩን። 80 70 ዓመት ገለመለ ኣብ መግዛእቲ ንሓደ ሰብ ኣይተንብሮን ኢኻ፣ ፍትሓዊ ኣይኮነን ብመሰረቱ። ሓቀይና እንተኮይንካ ድማ 40 ዓመት ንሓደ ሰብ ኣይተኣስሮን ኢኻ፣ 20 ዓመት ንሓደ ሰብ ኣይተኣስሮን ኢኻ። ፍትሒ ዘየብሉ፣ ሕገ ዘየብሉ እሞ ነቲ ከምዚ ኢሉ ዝተቃወመካ፣ ስለዚ ዝተቃወመካ ኣሲርካዮ ኣንደርግራውንድ ኣቐሚጥካዮ ገለገለ የቃልስ ኣለኹ ገለገለ ምክንያቱ ከምዚ ስለ ዝመፃኒ። ሓሶታት እዮም እዚኦም ብምልኦም ተኣኪቦም ሓሶታት እዮም። ናይ ዲክታቶር ኣካይዳ እዮም። ካልእ ዋላ ሓንቲ ለውጢ የብሎም። ኩሒሎም ስኢሎም ገለገለ ከምዚ ናይ ሃገር ኮይና ንገብር ዘለና እታ ብቀዳማይ ዝነበረት ኪዊ ተቐቢኣ ዝነበረት ኪዊ ተለኽያ ኣብ ኣጋ ገለመለ ዓመታት ፃዕዳ ፀጉራን ገለመለን ብክልቲኡ ከፋፊላ ማለት እዩ። ኣምሬላ ተቐምቂማ መፅያ ዝነበረት ኣምባሳደር ሓቃ እንድሕር ኮይና ደቂ ኣለዎ ዶ ኣብ ውሽጢ ይዋግኡ? ቤተሰባ ኣብ ውሽጢ ጌራ ተዋግኦም ድላ ንባዕላ ኣትያ ዶላ ትሳተፍ ዶ? ድሓን ንሳስ ኣምባሳደር ስለ ዝኾነት ከምቲ ትብሎ ዘላ ኣገልግሎት ትህበላ ዶ? የላን እኮ ንሳ ኣብ ፅቡቕ እንዳበልዐት ገሊኣ ትዛረብ። ሶ ተሓሰቱ እዚ ስቕ ኢልካ እዩ። ንስኻትኩም ዓርስኹም ትሽውዱ ዘለኹም ናይ ብሓቂ ማለት እዩ። መንእሰያት ከምዚ ኸማይ እንድሕር ኮይንኩም ዓርስኻ ምሽዋድ ግዚኡ ሓሊፍዎ ኣሎ ድሕረ ደጊም። እቲ ሓቂ ግልፂ እዩ። በየን ዝመፀ ሃይማኖት እዩ እዚ ኸ ትብል? እሺ። ሃይማኖተይ ኣየፍቅደልይን እዩ። በየን ዝመፀ ሃይማኖት እዩ እዚ ኸ ኢለ ኣነ። ማለት ሰላም ንኽብል ንወዲ ሃይማኖተይ ኣየፍቅደልይን ኢላታ። እሞ ሃይማኖተይ ዋዕ ጥዒት ዲኺ ኢለ ተቋይቆያ። ሓዊ ኣለኪ ዶ? እወ። ኣቦ ኣለኪ ዶ? እወ። ክትምርዓዊ ኢኺ ሰብኣይ? እወ። ነዞም ከ ሰላም ትብሎም ዶ? እወ። ቢልካ ዝመፅእ ስምዒት እንታይ ኣሎ ኢለያ። ሓንጎልኪ ጥራሕ እዩ ስኺ ኢለያ። ነቲ ከምኡ ዝነገረኪ ሰብ ትቃወሙ እየ ብመትከል። ሰብ ሰብ እዩ። ኣነ ሰላም ኢለ እየ ዝመፃኒ ስምዒት እንታይ ኣሎ? ስለ ዘይሰርሕ ተንበርካኽነት ሰብ ከይትኸውን ነንሕድና ከይንፋቶ ዝገበር ዘሎ እዩ። ሰላማይ ዌል፣ ሰላም ሓደ ሰብ ሰላም ዝብልን ዘይብልን ሓንቲ ጓል ኣንስተይቲ እንድሕር ደኣ ሕጃብ ተኸዲና ሰዓቢት ሃይማኖት እስልምና እንድሕር ደኣ ኮይና ሰላም ኣይብለካን እንተኢላትካ ንምንታይ ሰላም ዘይበልክኒ? እንታ ኮይንኪ? ተቓላሲት ደይነበርክን? ክትቃለሲ እንዲ ዝግብኣኪ? ከምዚ ተገበርኪ? ማዕረ ደይኮነን ገለ? እዚኣቶም ናይ ዓያሹ ዘረባታት እዮም። ሓደ ሰብ ንሕና ተማሂረ እየ። ኣነ ክመሃር ከለኹ ኣብ ክላሰይ እስላም ኔርና፣ ክርስታን ኔርና፣ ክስታን ኔርና ማለት እዩ። ናት ኦንሊ ኣብ ክላሰይ ይፈልጡኒ እዮም ማለት እዩ። መሓዙት ኣለውኒ። ሽሞም ምፅዋዕ እንድሕር ደኣ ኣድልዩ ኮይኑ ቀላሚኖ ክንመሃር ከለና ንኣብነት ሰሚር ኣሎ፣ ወዲ ዶርሞ እዩ ማለት እዩ። ኣብ ዶርሞ ሓባር ኣሕሊፍና ኢና። ኣዕሩኽቲ ኣለውኒ ከም በዓል ኸይር ዝኣመሰሉ ኸይረዲን ወዘተ ሽሞም ብዙሓት እዮም። ፀዊዐ ኣይውድኦምን እየ፣ ብዙሓት እዮም። ክሰግዱ ከለዉ ኣብ ዶርሚ ኣንፂፎም ክሰግዱ ከለዉ ሰዓት ኣላቶም። ኣብዛ ሰዓት ማለት እዩ ናይ ሳላት ሰዓት ከቕርቡ ከለዉ ንሕና ኮፍ ኢልና ተጠንቂቕና ንፅንዕ፣ ሽዑ ኣይንርብሽን ኣይንህውኽን። ንሕና ክንፅሊ ከለና ንግሆ ከዓ ከምኡ ንሳቶም እውን ኣይህውኹን ኣይርብሹን። በቃ እዚ እዩ ምክብባር ማለት እምበሪ ናይ ሰብ ሃይማኖት ኣካይዳ ኣለዎ። ሃይማኖት ማለት ሲ ካብዚ ዓለማዊ እዚ ኣካይዳ ውፅእ ዝበለ እዩ። ትእዛዝ ናይ ኣምላኽ ስለ ዝኾነ ስቕ ኢልካ ትሸራርፎ ኣይኮነን። ሰላም ኣይብልን እየ እንድሕር ኢላ ሃይማኖታ እዩ። ሃይማኖታ እዚ ማለት ምስ ምፅላእ ንዓኻ ምስ ገለገለ ዝተሓዝ ኣይኮነን። ሓራም እዩ እያ ትብለካ ዘላ። ሓራም እዩ ማለት ኣነ ብሃይማኖተይ ኣይፍቀድን ኢላ። It's okay. It's okay፣ እንታይ ፀገሙ? እንታይ ፀገሙ? ዳሕራይ ከዓ ከመይ ኢላ እያ ክትሓቕፎ ኣብ ቃልሲ ኣብ ገድሊ ገለገለ ካብኡ ዘይወፀ ማለት እዩ። እቲ ኣእምሮኡ ካብኡ ዘይወፀ እኮ እዩ። ኣብኡ እዩ ዘሎ ክሳብ ሕጂ። ክሳብ ሕጂ ኣብቲ ቃልሲ እዮም ዘለዉ እዞም ሰባት። ኣብቲ ድፋዕ እዮም ዘለዉ ክሳብ ሕጂ። ኣይገደፈ ስምዓ እያ ንኣብነት። ትብለካ ጓል ኣንስተይቲ ሲ ኣበይናይ ደኣ ኣላ ክተድምዕ? ኣብ ልምዓትን ኣብ ምክልኻልን ምስ መን እያ ክትሰርሕ? ኣብቲ ልምዓት ሲ ምስ ሰላም ዘይትብሎ ሰብ ከመይ ዓይነት እያ ክትሰርሕ ትሓስብ? ኣብቲ ምክልኻል ምስ ሰላም ዘይትብሎ ሰብ ከመይ ጌራ እያ ክትዋደቕ? እቲ ብጻይነት ደኣ ኣበይ ኣሎ? ሰላም ክትብሎ ዘይከኣለስ ክትሓዝሎ ድያ ጽባሕ ንግሆ? እዚ ሸፈጥ እዩ። እቲ ሓደ እዚ ሸፈጥ እዩ። እንታይ እዩ? ሰላም ምባል ክንብል ከለና ሲ እቲ ሓደ ሰላምታ ኣበሃላ ብኣክሽን ወይ ከዓ ሰላም ምባል ሲ ይኽልከል እዩ ማለት ኣይኮንኩን። ኣይኽልከልን ከዓ ሰላም ማለት እዩ ይበሃል እዩ። ሰላም ክትብል ከላ ክትተናኸፍ፣ ኢዳ ክትተናኸፍ እያ ዘይትኽእል ሓንቲ ጓል ኣንስተይቲ ኣሎ እኮ እዩ። እዚ ባህሊ እዚ ኣባና በፂሑ ዝጀመረ ኣይኮነን። ሓደ መፅሓፍ ከንብብ ከለኹ ዘ ኣልኬሚስት ዝበሃል መፅሓፍ፣ ፓውሎ ኩዌሎ ዝበሃል ብራዚላዊ ጸሓፎ እዩ። እዚ ኣልኬሚስት ብዙሕ ሰብ ይፈልጦ ይኸውን ኢለ ይግምት ማለት እዩ። ሕጂ እዚ ኣብኡ ዘሎ ሸፈርድ ማለት ወይ ከዓ ሓላዊ ኣባጊዕ ሳንዲያጎ መን ሽሙ ነበረ? ከምኡ ነገር፣ ከምኡ ዓይነት ሳንዲያጎ ይኾን፣ ግን ከምኡ ዓይነት ዝኾነ ሽሙ እዩ ዘለዎ ማለት እዩ። እዚ ሓላዊ ኣባጊዕ ሲ ንዓረብ ከይዱ ነይሩ። ብዓረብ ገይሩ እዩ ብዙሕ ኣብቲ ዴዘርት፣ ኣብቲ በረኻ ምድረ በዳ ሓሊፉ እዩ ናብዚ ናይ ግብፂ ፒራሚድ ዝበፅሕ ማለት እዩ። ኣብቲ ፕሎት ከምኡ እዩ። ሕጂ ባህሊ ኣብቲ ዝኾነ ሰላም ክብል ከሎ ማይ ክቐድሓ ከለዋ ኣብ ዝኾነ ቦታ ተታሒዞም ምስ ሓደ ኢንግሊሽ ማን እዩ ነይሩ። ወዲ እንግሊዛዊ ነይሩ፣ ምስኡ ዝኸይድ ኣብ መርከብ እዮም ተላልዮም። ንሱ እውን ናብ ኣስቄጥስ ዝበሃል ገዳም እዩ ገለ ዝኸይድ መስለኒ እንተዘይተጋግየ። ናይ ባዕላቶም ዝኾነ ልኡኽን ዕላማን ሽቶን እዩ ዘለዎም ኣብ ህይወት። ክኸዱ ከለዉ ኣብዚ መንገዲ ንሓንቲ ጓል ኣንስተይቲ፣ ንብዙሓት ደቂ ኣንስትዮ ማይ ክቐድሓ ይረኽበን እሞ ሰላም ክብለን እንተበለ ኣይብልኦን እየን። ተዛረበን ኣየዛርብኦን። ግን ተዓሚመን ዝኾነ ነገር ምልክት ኣለዎን። ሓንቲ ሰበይቲ ግን መፂኣ ኣዘራሪባቶ ሰላም ኢላቶ። እተን ቅድሜኺ ዝነበራ ግን ሰላም ኣይበላንን። ንምንታይ እየን ሰላም ዘይበላን ኢልዋ። ኣብ ባህልና ዘይተመርዓወት እንድሕር ደኣ ኮይና ከምዚ ዓይነት ኣከዳድና ኣለዋ። ንሳ ሕጂ ሰላም ኣይትብለካን እያ። ከምዚ ከምዚ ዝበለት ግን ሰላም ትብለካ ኢላቶ። ሶ ባህሊ ዝበሃል ነገር ኣሎ። እዚ ነውሪ ኣይኮነን። ማለት ሓደ ሰብሲ ሰላም ስለ ዘይበለካ ዝጸልአካ ማለት ኣይኮነን። ብኢዱ ስለ ዝጨበጠ ሰላም ይብለካ እዩ። ንኣብነት ዝቆረበ ኣብ ኦርቶዶክስ ተዋህዶ ቤተክርስትያን እውን እኮ ቁርባን ቆሪቡ ዝወፀ ሓደ ሰብ ማለት እዩ ሰላም ይብለካ እዩ። ግን ብኢድካ ምሓዝ ክልኩል እዩ። ሕጂ ተጻሊእኒ ዲኻ ክትብል ክትኩሩ ድዩ? ኣብ ገድሊ ኸ እንታይ ኢኻ ክትገብር ገለ? እሱ ስፔሻል ኩነታት እዩ። ሰላም ክትብሎ ዘይከኣለት ጽባሕ ንጎ ብራሾ ማይ ተኻፊልካ ኣብ ስተዮ ክተካፍሎ ድያ? ዋላስ ብድሕሪኡ ኮይና መሊሳ እያ ክትዘብጦ? ስለዚ እቲ ኔሽን ቢልዲንግ ንብሎ፣ እቲ ኤርትራውነት ንብሎ፣ ዓለም ሙሉእ ለይቲ ኣብ ሰይጣናዊ ተግባራት ትውዕል ኣላ። ዓለም ኣብ ምትሕራድን ምቅታልን ኣብ ዘለሃሉ ግዜ፣ ያኢ ርእስኻ ምጉልባብን ዘይምጉልባብን ሓጢኣት ኮይኑ፣ ካብቲ ንብሎ ዘለና ጥራሕ ንህደም። ካብቲ ዝሙት ዝበሃል፣ ካብቲ ቅትለት ዝበሃል፣ ካብቲ ስርቅን ሓሽሽን ዝበሃል ካብኡ ንህደም። ንሱ እዩ ሓጢኣት። እቲ ስሕተት ብመሰረቱ ሓጢኣት ኣየናይ እዩ፣ ሓጢኣት ኣየናይ ኣይኮነን፣ ናይ ሃይማኖቱ እዩ። ንኣብነት መግለጺ ክወሃቦ ዘለዎ ማለት ከከም ሃይማኖቶም እዮም ሃይማኖታት ዝኸዱ እምበሪ ከምቲ ንስኻ ትብሎም ኣይኮኑን። ንኣብነት ኣብ ናይ ኦርቶዶክስ ተዋህዶ እንድሕር ከይድና እኮ ቅድም እውን ኣልዒልኩም ዓርብን ረቡዕን ክትጸውም ንቡር እዩ። ኣብ ናይ ፕሮቴስታንት እምነት እንተኸይድካ ኸዓ ዓርቢ ረቡዕ ምጿም ዋላ ሓንቲ ትርጉም ዘይክህልዎ ይኽእል እዩ። ማለት ምንም ማለት ኣይኮነን። ዝብላዕ ዝኽልከል ዝተባሃለ ነገር የለን ይብለካ። ስለዚ ምብላዕሲ ሓጢኣት ኣለዎ? እንታይ ኮንካ በሊዕኻ ዘይትሰርሕ ክብለካ ይኽእል እዩ ሓደ ሰብ። እዚ ኣብቶም ሃይማኖታት ኣብቲ ዶግማ ኣብቲ ቀኖና ገለ ዝበሃል ዘሎ ኣካይዳ ኣብኡ ማለት እዩ። ካኖኒካል ኦርደር ኣሎ፣ ኣብኡ እዩ ፕሮብሌም ዝፈጥር። ስለዚ ኣብዚ ተዘይንኣቱ እዩ ጽቡቕ። ነቶም ሰብ ሃይማኖት ገዲፍካሎም ሱቕ ኢኻ ትብል። በቃ ንሶም እዮም ከመይ ከም ዝከናወኑ ዝፈልጥዎ። እዚ ኸዓ ምስ ዝኾነ ይኹን ሃገራዊ ኣገልግሎት ዶ ምስ ወዘተ ትብሎ ኣይጻባእን እዩ፣ ኣለዎም እዩ ነናይ ባዕሎም መንገድታት። ኣነ በየናይ ኩነታት ተኾይነ እየ ከምኡ ዝገብር፣ መዓዝ ኸ እየ ከምኡ ዘይገብር ይፈልጥ እየ ማለት እዩ። መዓዝ እየ ዓርብን ረቡዕን ዝጽውም ዝኽእል ድሕር ኮይነ ማለት እዩ። ዝኽእል ድሕር ኮይነ እየ ዝጸውም ማለት እዩ። ሶ እዚ ፕሮብሌም እዚ ከም ዘለዎ እንዳተረዳዳእና እንተኸይድና ብጣዕሚ ሓሪፍ እዩ እዚ። ወርሻ ንበሎ ካልእ ዝተፈላለየ ካልእ ብዙሕ ዓይነት ባህልታት ሒዝናዮም ክንከይድ ንጸንሕ እሞ ምስ ግዜ ከስርሑና ከም ዘይስርሑና ምስ ፈለጥካ ከኣ ተልግሶም። እዚ ነገር እዚ ከምዚ ክኸውን የብሉን፣ ከምዚ ክኸውን ዘለዎ፣ ንሕና ተሓቋቒፍና ክንከይድ ኣለና። ንሳ ትመክር እያ ነይራ። ስኒትን ፍቕርን እያ ትመክር ነይራ ነቲ ንእሽተይ ወለዶ ማለት እዩ። ወይ ከዓ ነተን ኣብ ቅድሚኣ ዝነበራ ኣዋልዳ ንበለን ወይ ከዓ ደቃ ንበለን። ካብዚ ዝኸይድ ካልእ ሓሳብ የብሉን እዚ። እወ፣ ካብዚ ዝኸይድ ካሊእ ሓሳብ የብሉን እንድዩ፣ ግን እቲ ሓሳብ ሲ ከመይ ምንባሩ ኣጸቢቕና ማለት እዩ ክንዛረበሉ ዝግባእ ጉዳይ እዩ ዝብል እዩ። ማለት እቲ ምኽራ ጽቡቕ ኮይኑ ኣነ ዘይተረዳእኳ ኮይነ ኣይኮነን፣ ምኽራ ብካሊእ ነገር መኺራቶም ክትኮን ትኽእል እያ። ማለት ንቀራረብ፣ ከምዚ ከምዚ ዓይነት ነገር እንተልዩ ግን ነውሪ እዩ፣ እዚ ድሑር ባህሊ እዩ ገለ ዝበሃል። ሕጂ ንኣብነት ድሑር ባህሊ ዝበሃል ብዙሕ ነገር እዩ ዘሎ። ከምቲ ዝበሎ ማለት እዩ። ድሑር ባህሊ ናይ ሰብ ሃይማኖት ዘይምኽባር እዩ። ድሑር ባህሊ ኣረዳድኣኻ ዘይሰማማዕ እንተኾይኑ እዩ። ድሑር ባህሊ ዝበሃል ሲ እከለ ከምዚ እዩ ዝሓስብ ገለገለ ኢልካ ኣብኡ ክትናቆት ክትውዕል ከለኻ እዩ እምበር ነቲ ዘለዎ ከም ዘለዎ ተቐቢልካ ተኽቢርካሉ ድሑር ኣይኮነን። ብመሰረቱ ማለት እዩ ኖርማል እዩ። ኣነ እውን ብኸምኡ እየ ተረዲኤያ። እቶም ካልኦት ንዘይተረድእዋ ዘለዉ እየ ኣነ ሓሳበይ ዝገልጽ ዘለኹ። እቲ ሓቂ እዚ እዩ። ፖሊስ ኤርትራዊ ትፈልጥ፣ ህዝቢ ትግራይ ንዓና የኽብረና ነይሩ፣ የድርራና ነይሩ። ሓቂ ኖ ኖ ኖ ኣይኮነን። ህዝቢ ትግራይ ንዓና ተቐቢልና እዩ። ህዝቢ ትግራይ እንተዝህሉ ትግርኛ ሓደ እዩ ዝገርመካ፣ ብሱዳን ኣይወፀን ነይሩ። ኣብ ህዝቢ ትግራይ ተደላዲሉ ብዕራዩ ሸይጡ ሓትኖ ኣብ ትግራይ ዘላ ከም ሙሻ በዲ ሓሪሽ ንስኻ ህዝቢ ትግራይ እኳ ትፈልጥ ኣላ፣ ሽዑ ጠስሚ እንጀራ ትፈልጥ ኣላ፣ 35 እንጀራ ዘፍዚፉ ትፈልጥ ኣብ ላዕሊ ክንደይ ሓቂ ቁም ነገር እዩ ዝብለካ ዘሎ። ኣብ ኤርትራ ከምዚ ዓይነት እንጀራ ኣይንፈልጥ እኒአና። ኣብ ኤርትራ 35 እንጀራ ናይ ጣፍ ዘፍዚፉ። ሓቂ እኮ እዮም ዝዛረቡ። መብዛሕትኡ ሰብ ሓቂ ዝዛረብ ሰብ ክርኢ ከለኹ ኣነ ጎበዝ ሰብ እየ በቃ ዝብሎ ኣነ ማለት እዩ። ማለት ዘይሕፍሮ እቲ ትማሊ ዝረኣዮ ነገር ንክገልጾ ማለት እዩ። ጎበዝ ከማኻ ዝበለ ለባም እዩ በቃ ደስ ዝብል ክብረት ዝፈልጥ ማለት እዩ። የኽብርካ ክቡር እዩ። ነዊሕ ግዲ። እዚ ባዕሉ ሓደ ስራሕ እዩ። ናይ ፅልመት እዩ። ኖርማል ይረኣየኒ። ይረኣየኒ ኢለ ይረኣየኒ። ይረኣየኒ ኢለ። ኪድ፣ ኪድ። እንደኛ ወጣ። ኣርባዕተ። ኣውፅወን፣ ኣውፅወን። ኣነ ላውፅወ ለው። እንኳዕ ኣምፃኻዮ። ጎይታ ራስ ሓጎስ እዩ። ናተና ጎይታ ራስ ሓጎስ ምሳኣሉ። እዚ ናቀደም ኢና ጎይታ ራስ ሓጎስ። እንኳዕ ጠፈልና። ኣይ፣ ብስሩ እኳ ለይጠፋ ብስሩ ካሊእ ይኮና ንሕና ሕማምና። ገዚእኻ እውን ሰይርከ እዩ። ገዚእኻ ሰይትካ እዩ። እስትዋኑ ለኣና ፀጊምና ነማ ገዚእኻ ለይትካ እዩ ፀገሙ። ጉድ፣ ጉድ፣ ጉድ። ቀሺ ይኹን ሃለቃ ሕሰቡ እሞ፣ ሰሪቖምስ ኣብ ጭረት ገይሮምስ ኣብ ጉድጓድ ገይሮምስ ኣብ ማይ ማለት እዩ። ሕሰብዎ። ሶ ኣብ ትግራይ ለይተነገረ እምበር ለይተገበረ ነገር የለይ። ሪኢኹም? እዞም ቀሺ እዚኦም እንድሕር ቤተክርስትያን ሰሪቖም ማሲ ሕሰብዎ፣ ናይ ጥንቲ መዓት ታሪክ ለለዎ፣ ናይ ብዙሕ ዘመናት ለገልገለ መስቀላት እሞ እንደገና ኣብ ካሊእ ከባቢ ለይግና ብመዓት ኣሽሓት ሚልዮናት እዮም ዝሽወጡ። ማለት ከምዚ መስቀል ሰቕልል ኣቢልናስ ከይንሪኦ ማለት እዩ። ዘይበልዎ ነገር የለን ክኸውን። ግርም እዩ። እወ፣ ስለዚ ማለት ከምዚ እዮም ገይሮም እዞም ቀሺ ማለት እዩ። ብጣዕሚ ኣነ ኣዝዩ ዝገርም እዩ። እዚኦም እዮም ኣወዲኦሞ ዘለዉ ዓዲ እውን ብሱር በረድ፣ ስቃይ፣ ስደት ገይሩልና ዘሎ ብከምዚኦም ዝኣመሰሉ ሰባት እዮም። ሓደ ሓደ ግዜ ከመይ ኢሉ ከም ዝመጻልካ ይፍለጥን እዩ። ለይቲ ንበይንኻ ሓላፍነት ክወሃበካ ከሎ ዝኹሉ ትሰርቕ እንድሕር ኮይንካ፣ እዚ እኳ እቲ መስቀል ኣብ ውሽጡ ዝሰረቆ ደኣ እቶም ስርናይ ዝሰርቁ ዘለዉ፣ እቶም ወርቂ ዝሰርቁ እንታይ ዘይገበሩ ደኣ ብስሩ እኮ እዚኦም ጥዑያት እኮ እዮም። ሆ፣ ለብ ዘበን ገለ እዩ መፂና ማለት እዩ። ክቡራትን ፍትዋትን፣ ኣዝዩ ብጣዕሚ ደስ ዝብል ቪድዮ እዩ ነይሩ ማለት እዩ። ክሳብ መወዳእታ ተኸታቲልኩም ኣብ መወዳእታ ሃናፃይ ርእይቶ ገዲፍኩም ስለ ትኸዱ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።